ምእንቲ ጓልካ ዘይኮነ ምእንቲ ነብሲ ክብል እምበር ንጓልካ ይመርዓዋ ኣይመርዓዋም ኣብ ስካድኮ ንኩሉ እሙኒ ክኸውን ዝደሊ ናብ ዝነበርኩ ህይወት ክምለስ ብሓቂ ኮነ ድሌት ኣይኮነን መንገዲ ዓወቲ ሒዜ ኣለኹም ገሳ መወዳእታ ድማ ካብ ፀሓይ ሰብኣይ ጭኖ ትብል ነራ ጓልካ ሰብኣይ ክጨኒ ዝደሊ ብሰንከይ ኣብ ገዛ እምባጋሩ ይፍጠር ከም ዝነበረ ወረ በፂሕኒ ስለቲ ኩሉ ነገር ይቅሬታ ይሓትት ይቅረ ምሕታት መርኣያ ልቦናይ ትብል እሞ ኣደይ ይልብናማ ኣለኹ መስለኒ ምስ በለም ጽቡቕ ለውጢ እሞ ጓለይ ሰለስተ ኣወዳት ኣማፅላ ናቶም ክልተ ክሳደይ ንኻራ ብጀካ ኸንበር ኢላ ኣቕቢፅያ ስለዚ ኣብ ትካለይ ንሽዱሽተ ወርሒ ክትሰርሕ ዕድል ክሕበከይ ኣታዊ ናይቲ ትካል ክብ እንተቢልካዮ ብኣቢልካ ድማ መንፋዓትካ ትግሓትካ እንተሪኢኻኒ ነጓለይ መሪቐ ክሕበከ ምስ በሎም ጥራይ ጽቡቕ መእተዊ ኮርስ ሓቡን እምበር ደስ እንዳበለ እምበር ወርሓንጎለይ ዘይጥቀመሉ ኮይኑ እምበር ንቑሑን ቀልጢፉን ነገራት ናይ ምሓዝ ክእለት ኣለኒ ስለቲ ዕድል ዝሓብካ ንግና የመስግን ምስ በሉ ምምስጋኑ ድሕር ዓወትካ ይኩንና እንታ ህይወተይ ዘተረፍካያ ግና ኣነ ከመስግነካ ዝግባኣን እሞ ንኣ ገዛእቶ ምሳና ክድረር ምስ በሉ ኣብ ገዛውቶ ምስ በፅሑ ድሓን ኣብዚ ክወርደ ቁሩብ ከዓ ቃንዛ ይገብረለሎ ምስ በለም ድሓን ሓራይ ድሓይካ ክገብር ኢሉ ኣፋኖ ገዝኡ ምስ በፅሐ ንጓሉ ባናና ወዲ ባናና ስጋ ወዲ ስጋ ከይዳ ክተብፅሓሉ ምስ ነገራ ተሓልም ከተሕሉ ሰብነታ ደጋጊማ ቆንጠም ኣብ ገሓደ ዓለም ከም ዘላ ስለ ዘረጋገፀት ከመይ ዝኾን ነገር እንዳበለት ብተሓጓስ ናብቲ እንዳ ኣፍቃሪኣ ገዝኣ ዝተባሕለቱ ነገር ሒዛ ምስ ከደት ዋላ እኳ ኣብ ርእሱ ዝተጠቕለለ ፃዕዳ ሪኣ ኣቦኣ ዝሓረሞ መሲልዋ እንተሰንበደት ኩሉ ዘጋጠመ ነገር ምስ ይዕልላ ብጣዕሚ ተገረመት ብውሽጣውን እንኳዕ ደኣ ኣቕለሎ እምበር ንፅቡቕ ነዩ በለት ኣህዲኡ እውን ኣብዚ በፂሕ ብደው ክክትከዲ ፅቡቕ ኣይኮነ ኢላ ዋጠጥ ስለ ዝበለታ ኮፍ ክትብል ተገደደት ርኢ ክለኸ ዛጓለይ ወደይ ኩሉ ኣልኒ ምሳኺ ካብ ዝላለ ንዳሓሩን ኩሉ እንትንኡ ተቐይሩ ካብ ጭንቀት ገላጊሉኒ ብሰንኩ ዝሓለፍኮ መከራን ስቃይ ባዕለይ ዝፈልጦ ግና ንውሉድካ እሞ ንመን ኢኻ ኣሕሊፍካ ክትህብ ናይ ውሽጠይ ኣብ ውሽጠ ገይረ ይቅንዘ ነይረም ብሰንኩ ምስ ደቅ ገዛውትና ዓይንን ሓመድን ኮይና ነርና ብዝኸዶ ከእገርግር ካብ ነፍሱ ሓሊፉን ንገዛና ነፋስ ይኣትዩላ ነይሩ ሕጂ ግና ፈጣሪ ግዲ ይኣኽለኪ ኢሉኒ ንኣኽ ብረኽቲ ፍጥረት ሰዲዱላ ያሎም ኣብ ትሕቲ ፈጣሪ ምስጋና ዝግባእክ ድማ ንስኺ ሞዛጓለይ ፈጣሪ ተደልዮ ዘበለ ይሓብኪ ሓሳብ ልብኺ ድማ የስምረልኪ ምስ በለታ ማማ ኣነ ዋላ ሓደ ዝገበርኩሉ የብለይን ጊዜ በዕሉ ምሒርዎ ወዲ ሰብ ምናልባት ንእስነት ኣጥቂእዎ ክጋገወይ ኣብዚኹም መንገዲ ክጸንሕ ይኽእል እዩ እንተኾነ ብኡ ኣቢልካ ክትጠፍእ ከለኻ እቲ ፀገም ምስ ግዜ ድማ ግድን ክልወጥ ኣለዎ እሞ ወድኽ እውን ሰዓቱ ስለ ዝኣኸለ እዩ ለውጥታት ኣምፅኡ እምበር ኣነ ዳኣ ወሪድን እንታይ ገይረሉ ምስ በለት ድሓን ዛጓለይ ኣብ ትሕቲ ፈጣሪ መንገዱ መስመሩ ንክሕዝ ሃጊስኪኺ ብነብስኺ ትሕቲ ኮንክ ዳኣ እምበር እሞ ድራርዶ ንደር ኢላ ብድን ምስ በለት ክትቀራረብ ከይደ ድሓን ማማ ካልእ ግዜ ክመፅእ ገዛና ድራር ቀራሪቦም እዮም ዝፅበዩን ዘለዉ ምሕረት የውርደልካ ምስ በለቶ ነቲ ኣፍቃሪኣ ኣሜን በላ ከፋኖ እንዳተሰአም ድሓን ፀገም የለን በዓለይ ከይደ ስለ ዝበለቶ ግዳ ሃራ ኢሉ ገደፋ ጊዜ እንዳተተከአ ኣዋርሕ ምስ ሓለፈ ድሕሪ 6 ወርሒ እውን ኣቦኣ ብቓሉ መሰረት ነቲ እዋላ ወዲ ስለ ዝኣመነሉ ንዝተዋሕቦ ተልእኾን ብግቡእ ስለ ዝፈፀመ ብተሓጓስ ንጓሉ ክምርዓ ፈቐደሉ ጥራሕ ዘይኮነ ብኣዝዩ ዝመዓረገ ድሙቕ ኣገባብ ከም ዝምርዓው ገበረ
ህይወት ሓፃርያ ኣብ ተርእሲ ሓፃር ምዃና ግን ኣብዛ ምድሪ ዘምፅኣካ ዕላማ ክትፈልጥ ክትክእል ኣለካ። ጌጋ መናበርቲ ደቂ ሰባት እዩ። ንእስነት እውን ከጥቅዓካ ይኽእል እዩ። ግና ንሱ ተተሓላሊፉ ክሕዘካ የብሉን። ካብ ሕልፍ ተመክሮኻ እንዳተማሃርካ ዘተኣራረ እንዳተኣራረኻ ዝግደፍ እንዳገደፍካ ምውድኣትኡ ንሂወትካ ናብ ዘፀብቕ መንገዲ ክትስጉም ኣለካ። ነብስኻ እውን ከምዘይትረብሕ ሰብ ጌርካ ክትቆፅራ የብልካን። ኣብ ዓለም ምሽ ፍጡር ወዲ ሰብ ዝኣክል ነታ ዝደረበኻያ መልጉም ከመን ሓደ መዓልቲ ተመሊስካ ተገዲስካ ክደለያኻ ካብ ኮነም ተረብሕን ትጠቅምን ነዚ ዓለም ተገድሳ ሰብ ምዃንካ ኣሚንካ ተስፋ ካይቆረፅካ ንስለ ፅባቐ መጻኢኻ ኣበርቲኻ ፃዕሪ እምበር ተስፋ ቆሪፅካ መመሊስካ ኣብ ፀልማት ሂወትካ ምንባር ተቆጠብ። ብተስፋ ዝተጓዓዘን ኣበርቲኡ ዝፃዕረ ድማ መወዳእትኡ ፃማ ከም ዝረክብ ዋላ ሓደ ዘጠራጥር ነገር የለን።